أنصار تصحفي وسلم انتهي متحف قدس يكون صحف كاجلو وأرسل لي ميليسي بقى أيتم اللي هو كويس لك بعلو طاوته كويس لك تسأل من ملاخ نبعلو زي حاونا سلطنة أب منفسا ونت ويكا أب نجار بيت كريستيان ويكا أب ناي سنة ملكوت بزح عفلت أصلا زي بلو ويكا نديتا مهارو سبات نمهاي منة زي تفون تحرير كاني مهاي منة تيطفى أنا عندنا نحنا موخ بلاكاي مالتيو سلازي بعابي مصحف قدس جبر أي تجبري أبتي نسو كدم على زخ النجارات نمخان ولا أتي بوليتيكا ورنتخونه تمرتي يدلين دي تاخون كترينات رجلو كابدون قرنا نوصع كابدون قرنا نوصع هذا جالس كومن سنس بحال ونقولي أبدا أمريكاس common sense is not common ديز بحال مس موسى دما بتابوت كيدان ناي تابوت كيدان هيبو مالتيو امبار اتوم زصللو كيروبيل عبد العلي منبر صقايم تقميطوم زلو مالتيو حجي ز كله صلالوت ني حدش كيدان انديو نت كيروبيل حليفو كافتي هيوت ذهب مانا نخبلع اكسس رخيبو مالتيو اتليقا كهنات اب عمت حدا غزي مسواتي غيرو انسسا مسواتي غيرو مصحف قدسكم حيسكم እንዳውጽኹም መጽሐፍ ቅዱስ ምሳይ እንድሕራም ቢብኩም ካ ዝያዳ خردانا مالتيو سلام كمي قنيكم تخبركم تقتاتلتنا الشانل ابنايلوم مدبنا دما بزعبا سئلن مسلن كنغبرالنا دو يبلنان امونغوس كلتا سلطنه مالت سلطنه ناي غودولياس تيوب اذا قرب حونا ممهرنا اورثودوكسي سلطنه تفتاو توك شو زقرب حونا دما لنقنا سئلن مسلن كنغبر يبلنان مصحف قدساوي ايكونن ان እግዚአብሔር አምላክ ክንግምቶ ክንስእሎ አይንኽእልኒና አይግባአናን ይውን ምስበለ ለቅሳባት በመስሉ ተፈጥርና ለክዩ ግን ናይ ፈጣሪ ስእሊ የለ ኦኬ በአምሳለ ዝሰአል ያ ኦፍ ኮርስ በሃውሪ በግምት ዝሰአል yes of course انا ኣብዚ ስእሊ ወዲ ስእሊ ቶታሊ እየ አምንሉ ታግደው ነገርኩም انا ምጀመ ቦና ይልሳማ እዚ ስእሊ ምእልስ ይዝለኩም ደሎ ናይ አንጻር መጽሐፍ ቅዱስ አንጻር ተጽሑፍ ወስለም እንታይ መጽሐፍ ቅዱስ እኮ ጽሑፍ ካጀለው ወአርሰል ለመሊሲ በቃ አይተም ለኮ ኮይዝ ለካ ባሉ ታወቱ ኮይዝ ለካ ስዕል መምላክ ነው ባሉ እዚ ኢየሱስ ክርስቶስ ለምስዕሊ ዘርኢና አክተራት ባል ዓዲ እንግሊዝ ዘለው ከ ታው ክተሪና ትደልዩ ካብ ድንቁርና ንውፃ ካብ ድንቁርና ንውፃ هذا حدا جالس كومن سنس بحال ونقولي سلطنه غودولياس تيوب زقرب حونا دما دوب كافلت ابزي ملكتك غداي تو يلومو بزعبا مصحف قدس زلو بزعبا ابيت كريستيانات زلو سئل ادهنو قدوسانا سال نبلو ابتي ملوخت خلت ነገር ተመልኪተ ሓደ አንጻር መጽሐፍ ቅዱስ ይው يبل እንደገና ከም አምልኮ ጣዖት ገይሩን ኩገልጽ ጸኒሑ እንደገና ናብ ሓደ ቤተክርስቲያን መስአተ ኹሲ ብጸሊም ስእሊ ሪኤ እንደገና ናይ አክተራት ገይሮምሲ ንጎይታና ይገልጽዎ ዝብል መልእኽቲ ተዛሪቡ እታ ናይ አክተራት ትብል ቃል ወይ ድማ ንጎይታና ዝውክሉ ዝመስሉ አክተር ወይ ካ ቪዲዮ እንታይ ዝባል ናይ ጎይታ ምስልታት ዝሰርሑ እዚ ጌጋ ከም ዝኾነ መሳኻ ስለ ዘለኹ ክድግፈካ ይደሊ ምክንያቱ ገለገለ ሰባቱን አሎ ጎይታና ኢየሱስ ክርስቶስ መስሎም ማለት እዩ እቲ ፊልም ሰረሐ ሰብ እዚ ጌጋ ስለ ዝኾነ ካብ መዝሙራት ከይተረፈ ክወጽ ዝኾነ ሰብ ክትቀመሉ ከም ዘይብሉ ቅድሚ ሕጂ ተዛሪበሉ ነይረ ሕጂ ነዚ ነገር ምድጋምካ ሰናዩ የመስግነካ ምክንያቱ ንጎይታና መስሎም ወኪሎም ዝሰርሑ እንታይ ዝባል ናይ ጎይታ ፊልም ዝሰርሑ ሰባት አሎ ነዞም ሰባት ያተን ከም ዘሎ አምጺና ክንጥቁዖም ኣብ ገዛና ኣይፍቀድን ገለገለ ሰባት ከም ዝገብሩ ዝራእኹን አሎ ዘውጻኹን አሎ ባዕሊ ማለት ዘአለኹ ካብ ገለገለ ሰባት ካብኡ ዝሓለፈ ግን ጠቅላላ ከምዚ አምልኮ ጣዖት ከም ዝኾነ ጌርካ ምግላጽ ግን እዚ ቁርብ መስመር ዝወፀይ ስለዚህ እዚያ ክትረመላ ደሊ ኣብተኒ አክተራት ዝበልካዮ
ገለገለ ሰባት ብየዋህነት ዝጓዓዝ ስለ ዘሎ ከም ገይሮም ክወስዶ ይኽእሉ እዮም ጌጋ እዩ ካብ ሓሊፍ ግን መጽሓፍ ቅዱሳዊ ከም ዘይኮነ ጌጋ ክትገልጽ ግን መጽሓፍ ቅዱስ ነዚ ናትካ ሓሳብ ኣይገልጾን እዩ ቅድሚኡ ግን እዚ ሓውና ሰልጠነ ኣብ መንፈሳውነት ወይ ከዓ ኣብ ነገረ ቤተ ክርስቲያን ወይ ከዓ ኣብ ናይ ስነ መለኮት ብዙሕ ኣፍልጦ ስለ ዘይብሉ ኣብቲ ንሱ ከድምዓሉ ዝኽእል ነገራት ንምዃኑ ወላ እቲ ፖለቲካዊ እንተኾነ ትምህርቲ የድልዮ እንዲ ብዛዕባኡ ግን ትምህርቲ ኣለዎ ድዩ የብሉን ድዩ ስለ ዘይከታተል ኣይፈልጦን እየ ኣብ እምነት ኣትዩ ግን ትምህርቲ የድልዮ ብግምት ኣይዝረብን ኣብ መድረኽ ወፂኻ ወይ እዚ ከምዚ ኮመን ሰንስ እናበልካ ብዝስማዓካ ብዝመስለካ ኣይንገርን እዩ መጽሓፍ ቅዱስ ምስ ሰየኖት እዩ ዝውግን ወይ ከዓ ንሕና ወገን ቃል ኣምላኽ እንዲና ክንከውን ዘለና ቃል ኣምላኽ ነየናዮም ሰልጠነ እዩ ልክዕ ኣለኻ ክብሎም ነየናዮም ሰልጠነኸ ተጋጊኻ ኣለኻ ክብሎም ቃል ኣምላኽ ክፈርደና እዩ ማለት እዩ ኩሉ ግዜ ነቲ ንካትዖ ወይ ከዓ ነቲ ንከራኸሮ መከራኸሪ መጽሓፍ ቅዱሳዊ መርትዖ ክነምፃሉ ኣለና ማለት እዩ እምበኣር ቀዲመ ንጎዶልያስ ቲዩብ ዘቕርብ ሰልጠነ ሓውና ከመስግነካ ፈቱ ካብ መጽሓፍ ቅዱስ ጥራይ ንህዝቢ ክትምህር ስለ ጀመርካ የመስግነካ ከም ትኩል ሻዕ ድብሎ ህይወት ኣብዛ መጽሓፍ ቅዱስ እዚኣ እዩ ዘሎ እዘን ኣነ ዝነግረኩም ቃል ህይወትን መንፈስን እየን ስለ ዝብለና ኣብዛ መጽሓፍ ቅዱስ እዚኣ ህይወት ኣሎ በይና እዛ መጽሓፍ ቅዱስ እዚኣ ድማ እኽልቲ እያ እኽልቲ ጥራይ ዘይኮነት ካብ እኹል ንላዕሊ ከበቂ በላይ ከም ዝበሃል ማለት እዩ እምበኣር መጽሓፍ ቅዱስ ኣብ ብሉይ ኪዳን ከምቲ ደጋጊምና ዝጠቐስናዮ ኣብ ምዕራፍ 5 ቁፅሪ 8 ኣብ ዘጸአት ምዕራፍ 20 ቁፅሪ 1 ከምኡ ኢልና ኣሎ ከንብበልኩም እየ ማለት እዩ ቀስ እንዳበልና ተን ጥቕስታት ክንርአን ኢና ሰልጠነ ሓውና እንታይ ዓይነት መርትዖ እዩ ዘቕርብ ስእልን ምስልን ክንገብር ኣለና ዝብሎ እውን ክንርአዮ ኢና ማለት እዩ እምበኣር ዘዳግም 5:8 ከነንብባ ኢና ኣብ ላዕሊ ኣብ ሰማይ ካብ ዘለው ኣብ ታሕቲ ኣብ ምድሪ ካብ ዘለው ወይ ኣብ ትሕቲ ምድሪ ኣብ ማይ ካብ ዘለው ምስ በለ እምበኣር ፍጥረት ኩሉ ካብዞም ሰለስተ ወፃኢ ኣይነብርኒ ኣብ ላዕሊ ኣብ ሰማይ ኩሉ ግዜ ሰልጠነ ክምህር ከሎ እንታይ ድብል ኣብ ላዕሊ ኣብ ሰማይ ከዋኸብቲ ወርሒ ኣለው ፀሓይ ኣለው ንዕኦም እዩ ዝብለና ዘሎ እምበር ነቶም መላእኽቲ ኣይትስኣልዎም ኣይኮነን ድብለና ደሉ እንዲ ድብል እምበኣር መላእኽቲ እውን ኣብ ሰማይ እዮም ዝነብሩ ወይ ኣብ ሰማይ ወይ ኣብ ምድሪ ወይ ኣብ ትሕቲ ምድሪ ነዚ ሰለስቲኡ ኣጠቃሊሉ እዩ ዝነግረና ደሎ ካብዞም ሰለስተ እዚኦም ወፃኢ ፍጥረት ዝበሃል የለን ማለት እዩ ኣብ ላዕሊ ኣብ ሰማይ ወይ ከዓ ኣብ ምድሪ ወይ ከዓ ኣብ ትሕቲ ምድሪ ካብ ዘለው ይብለና እተወቕረ ምስልን ስእልን ዘበለ ንኣኻ ኣይትግበር ኣነ እግዚኣብሔር ኣምላኽ ንዝጸልኡኒ ሓጢኣት ኣቦታት ካብ ደቂ ክሳዕ ሳልሳይን ክሳዕ ራብዓይን ወለዶ ዝቐጽዕ ቀና ኣምላኽ እሞ ኣይትስገደሎም ኣይተምልኮም ይብለና ማለት እዩ ሕጂ ናቹራሊ ዋላ ካብ መጽሓፍ ቅዱስ ብኮመን ሰንስ ክንርድኦ ማለት እዩ ኣብዚ ኣሜሪካስ ኮመን ሰንስ ኢዝ ናት ኮመን እንዲ ዝበሃል ሕጂ ተፈታዊ ቶክ ሾው ዘቕርብ ሰልጠነ ሓውና ናይ መጽሓፍ ቅዱስ ብዙሕ ፍልጠት የብሉን ሰልጠነ ጎዶልያስ ቲዩብ ድማ መጽሓፍ ቅዱስ የንብብ ብዝተወሰነ መልክዑ የንብቦ እዩ መጽሓፍ ቅዱስ ይሓይሽ ማለት እዩ ካብ ሓደ ሰልጠነ ሓውና ሕጂ ንኣምላኽሲ ኣብ ዘይቅረብ ብርሃን ዝነብር ብኽብሪን ብግርማን ተኸቢቡ ዘሎ እቶም ኪሩቤል ከዓ ንኽርእይዎሲ ኣዝዮም ብኽብሪ ከይርእይዎ መታንሲ 6 ኣኽናፍ ኣለዎም ኢልና ኣሎ ኣብ ኢሳያስ ምዕራፍ 6 በቲ ክልተ ንዓዒንቶም ይሽፍኑ በቲ ክልተ ንኣእጋሮም ይሽፍኑ በቲ ክልተ ድማ ይበሩ ነበሩ 6 ክንፊ ነይርዎም ሕጂ እቶም ሱራፊኤል እኳ ክርእይዎ ብኽብሪ ኣዝዩ ማርቨለስ ዝኾነ ኣምላኽሲ ክንስእሎ ንኽእል ኢና ክትብልዶ ኮመን ሰንስ ኣለዎ ኣብ ኣእምሮኻ ዋላስ ከመይ ጌርና ክንስእሎ ንኽእል ቃል ኣምላኽ እኮ ወዳጀ መዓሞቕ ክንደይ ኮታ ዘይምርመር እዩ እግዚኣብሔር ንእግዚኣብሔርሲ ኣሰሩ ዝረኸቦ መን እዩ መን እዩ ዘማኸሮ ወይስ መን እዩ ገለ ዘለቅሖሞ ዝፍደዩ እዩ ዝብለና እግዚኣብሔር ዘይምርመር ዘይብፃሕ ኣብ ዘይቅረብ ብርሃን ዝነብር ኣምላኽ እዩ ማለት እዩ ሕጂ ናቹራሊ ክስእሎ ይኽእል እየ ካብ ክትብልሲ
ከመይ ጌረ ክስእሉ ይኽእል ከመይ ጌሩ ፀራቢ ወይ ከዓ ሰኣሊ ክስእሎ ይኽእል አዲስ ዓለም ትበሃል ዘማሪት አላ ኣብ ኢትዮጵያ ከማን ከም ኢላላ የተኛውም ጠቢብ ቀርጾ አያወጣህም የተኛው ሰኣሊ ብሩሽ አይቀባህም ኢላት ዘሚራላ ስለ እግዚአብሔር ማለት እዩ ሕጂ ክስእሎ ይኽእል ሎ ክትብል ይቀልል ክስእሎ አይክእልኒ ክትብል ማለት እዩ ሕጂ ከምዚ ጌረ ከረዳእኩም ኣሕዋት ካምፕ ከለናሲ ሓደ ንፉዕ ሰኣላይ ነይርና ጎረቤትና እዩ ነይሩ ማለት እዩ ሕጂ እንዳኸደ ኣብቲ መንደቕ ድስእል ንሱ እዩ ማለት እዩ ብጣዕሚ ንፉዕ ኣርቲስት እዩ ነይሩ ሕጂ ርሳስ መደምሰስ እቲ ብራሽ ድቐብኣሉ ሕብርታት ከዓ ሰማያዊ ቀይሕ ብጫ ዝተፈላለዩ ሕብርታት ይጠርንፋሎ ማለት እዩ ሕጂ ኣነ ይሓቶ ቀረባ እውን ስለ ዝነበርና ኣብ 2008 2009 ኣብ ማዓስከር ማዓይኒ ዝነበርኩም ሰባት ሜቢ ትዝክርዎ ትኾኑ ኢኹም ሽሙ ዳሕራይ ክነግረኩም እየ ሕጂ ናበይ ዳ ኢኻ ኢለዮ ሓሜ እዩ ሽሙ ድሓን ሓመድ ኑሪ ድበሃል ንፉዕ ሰኣላይ ነይሩ ዝነበርኩም ሰባት ትዝክርዎ ትኾኑ ሓሜ ናበይ ዳ ኢኻ እንድሕር ኢለዮ ክስእል ይብለኒ ማለት እዩ ንመን ክትስእሎ ተኢልዮ ንኣምላኽ ዳ ኣበይ ሪኢኻዮ ክትስእሎ ሕጂ ኮመን ሰንስ ማለት እዩ ዳሕራይ ብመፅሓፍ ቅዱስ እውን ከረዳእኩም እየ ብክልቲኡ ገይረ ንኣምላኽ ዳ ኣበይ ሪኢኻዮ ክትስእሎ ክግምቶ እዩ ዝኽእል ማለት እዩ ምክንያቱ እግዚኣብሔር ንእግዚኣብሔር ሳ ሓደ እኳ ዝረኣዮ የልቦን እቲ ኣብ ሕቑፉ ዝነበረ ወዱ ግና ኣግሃዶ ወይ ከዓ ተረኾ ይብለና ማለት እዩ ኣብ ኣምሓርኛ ተረከው ይብል ኣባታትና ከዓ ኣብ ትግርኛ ከዓ ኣግሃዶ ይብለና ማለት እዩ ሕጂ ኣብ ዘይቀረብ ብርሃን ዝነብር እግዚኣብሔር ሲ ክስእሎ ክትብል ኣዝዩ ድፍረት ይኸማን ማለት እዩ ከመይ ጌርና ክንስእሎ ንኽእል ክትብል ይሓይሽ ማለት እዩ ሕጂ ይሓይሽን ኣይሓይሽን ከይበልናኻ ብመንገዲ መፅሓፍ ቅዱስካ ምልስ ኢልና ኣብ ዘዳግም ምዕራፍ 4 ንምንታይ ኢና ንእግዚኣብሔር ከይንስእሎ እግዚኣብሔር ኣዚዝናኻ ካልእ ጥቕሲ ከንብበልኩም እየ ማለት እዩ እንታይ ኢልዎም ንደቂ እስራኤል ካብ 15 ከንብባ ክትርዳእና በታ እግዚኣብሔር ኣብ ሆሬብ ካብ ማእከል ሓዊ ክዛረበኩም መዓልቲ ገለ መልክዕ እኳ ኣይረኢኹምን እሞ ተጠንቂቕኩም ነፍሳትኩም ሓልው ገለ መልክዕ ኣይረኢኹምን ድምፂ ኢኹም ሰሚዕኩም እምበር ኣብ ዘህልቅ ኸ እንታይ ኢልዎም ኣሎ ኣብ ዘፀኣት ዳ እግዚአብሔር ክዛረበኩም ከሎሲ ድምፁ ዳ ሰማዕኩም እምበር ምስሉ ኣይረኢኹምን ኢልና ኣሎ እንታይ ኢልዎም ኣሎ ክዛረበኩም ከሎ ገለ መልክዕ እኳ ኣይረኢኹምን እሞ ተጠንቂቕኩም ነፍሳትኩም ሓልው ተጠንቀቑ ዝብለና ባይዘወይ ከነድህበሉ ኣለና መፅሓፍ ቅዱስ ተጠንቀቕ ተይልካ ክትጥንቀቕ ኣለካ ተጠንቂቕኩም ነፍሳትኩም ሓልው ብዝኾነ ምስሊ ይብለና ኣሎ ሕጂ ብዝኾነ ምስሊ ብመልክዕ ሰብኣይ ወይ ናይ ሰበይቲ እተወቕረ ምስሊ ብምግባርኩም ከይትበላሸው ኣብ ልዕሊ ምድሪ ናይ ዘሎ ምስሊ ኩሉ እንስሳ ምስሊ መንፈሪ ዘለዎ ኣብ ሰማይ እትነፍር ዑፍ ምስሊ ኣብ ምድሪ ለመም ዝብል ኩሉ ምስሊ ኣብ ትሕቲ ምድሪ ኣብ ማይ ዘሎ ኩሉ ዓሳ ከዓ እንዳበለ ይቐፅል ማለት እዩ ሕጂ ኣብ ምድሪ ለመም ዝብል ምስሊ ከይትገብሩ ምስ በለስ ዓይን ዘኪረ ምስለኩም እታ ኣቡነ ኣረጋዊ ቅዱስ ኣቡነ ኣረጋዊ ተጠምጢሞም ገበል ተጠምጢሞም ኣብ ነፍሲ ወከፍ ገዛ ዘላስ እዋ ንዓ ዘኪረ ማለት እዩ ሕጂ በዓል ቅዱስ ኣቡነ ኣረጋዊ ሲ እሶም ተሰኣቱ ቅዱሳን ዝበሃሉ ምስቶም 9 ቅዱሳን እንድዮም መፅኦም ብዛዕባ ርእሶም ኣይኮኑን ሰቢኾም ብዛዕባ ኢየሱስ ክርስቶስ ብዛዕባ ሞትን ትንሳኤ እውን ወንጌል ኣበሲሮም ሶርያውያን እዮም ማለት እዩ ሕጂ ስእሎም ኣብ ነፍሲ ወከፍ ገዛ ገበል ተጠምጢሞም ሲ ገጅፍ ኢኻ ትገበል ሕጂ ኣብ መፅሓፍ ቅዱስ እቲ ናይ ጥንቲ ተመን ናይ ሕጂ ድማ ገበል ኢልዎ ኣሎ ማለት እዩ ነታ ሰበይቲ ኸማን ክውሕጣ ይመፅእ ኣብ ራእይ ዮሃንስ ሕጂስ እቲ ገበል ኣብ በቤቱስ ብምስሊ ኣቡነ ኣረጋዊ ተጠምጢሙ ኣትዩ ሰባት ድማ ሽምዓ የብርህሉ ሕጂ ክንሓትቦ ዘለና ኣብዚ እንታይ ኢለና ኣሎ ኣብ ምድሪ ለመም ዝብል ኩሉ ምስሊ ኣብ ትሕቲ ሰማይ ኣብ ትሕቲ ምድሪ ኣብ ማይ ካብ ዘሎ ኩሉ ዓሳ ፀሓይን ወርሕን ከዋኽብትን ኩሎም ሰራዊት ሰማይን ርኢኻ ኣዒንትኻ ንሰማይ ከይተልዕል እሞ ነቶም እግዚኣብሔር ኣምላኽካ ኣብ ትሕቲ ሰማይ ዘለው ኩሎም ህዝብታት ዝመቐሎም ናብ ምስጋዶምን ናብ ምግልጋሎምን ከይትስሓብ ተሓሎ ኢልና ተጠንቀቕ ተሓሎ ሕጂ ሰራዊት ሰማይ ዝብሎም ከጽንዓ ፈቲነ ኸማን እዚኣ ሰራዊት ሰማይ ዝብሎም ንከዋኽብቲ
ንወርሒ ንፀሓዩ እንዲዮም ዝብሉ ሴሌስቲያል እዩ ዝብሎ ማለት እዩ ኣብቲ ናይ እንግሊሽ ንመላእክቲ እውን ሰራዊት ሰማይ ይብሎም እዩ ብድንገት ድማ ብዙሓት ሰራዊት ሰማይ ዋላ ኣብ ንቅድስቲ ድንግል ማርያም ገብርኤል ከበስራ ናብቶም ጓሶት ብዙሓት ሰራዊት ሰማይ ድማ ብድንገት መፅዮም ክብርን ኣምላኽ ኣብ ላዕሊ ሰላም ድማ ኣብ ምድሪ ምሶም ስምረት ኣምላኽ ዘለዎም ሰባት ኢሎም ዘሚሮም ሕጂ ሰራዊት ሰማይ እንኮላይ ንመላእክቲ እዩ ዘጠቃልል the hosts of heaven እዩ ዝብሎማ ብእንግሊሽ ሰራዊት ሰማይ እንኮላይ መላእክቲ እዮም ማለት እዩ ፀሓይን ወርሕን ከዋኽብትን ጥራይ ኣይኮኑን ማለት እዩ እሺ እዚ ምስ በልና ንእግዚኣብሔር ምስሉ ኣይረኣኹምን ድምፁ ዳኣ ሰማዕኩም ስለዚ ብዝኾነ ምስሊ ክትግምትዎ ከይትፍትኑ ክትስእልዎ ከይትፍትኑ ብዝኾነ ምስሊ ሰብኣይን ሰበይትን እግዚኣብሔር መንፈስ እዩ ዋላ ከምኡ ኢልካ ኣለኻ ኣብታ ትምህርትኻሲ ኣምላኽ መንፈስ እዩ ቶም ዝሰግድሉ ድማ ብሓቅን መንፈስን ክሰግድሉ ይግባእ ትብሉ ኢልካና እወ ነዚኣ እሞ እንታይ ክትውስኸላ እያ እግዚኣብሔር መንፈስ እዩ ዋላ መላእክቲ እውን መናፍስቲ እዮም ኣብ ዕብራውያን ኣብ መዝሙር ዳዊት ክልተ ግዜ ተጠቂሳላ እዚኣ እንታይ ኢሉ ኣሎ ንልኡኻቱ ሃልሃል ተሓዊ ንኣገልገልቱ ድማ ንፋሳት ዝገብሮ መን እዩ ኢልና ኣሎ ማለት ሕጂ ልኡኻቱ መላእክቱ ሃልሃል ተሓዊኦም ኣገልገልቱ ድማ ንፋሳት ይብሎም ማለት እዩ ሕጂ ንሃልሃል ተሓዊ ክትስእለው ትኽእል ዶ ወይ ድማ ንንፋሳት ክትስእሎም ትኽእል ዶ ኢለ ይሓተኩም ማለት እዩ ሕጂ መፅሓፍ ቅዱስ ብምሉኡ ንሕና ድማ ብፍላይ ማለት እዩ መሰረት ነቢያትን ሃዋርያትን ኢና ኢልና እንድሕር ንሓስብ ኮይና ካብ ነቢያት ሲ መን እዩ ንእግዚኣብሔር ኣምላኽ ክንስእሎ ወይ ድማ ንመላእክቱ ክንስእሎም ንኽእል ኢና ኣብ ከምዚ ድማ ሰኣልዎም ከምዚ ጌርኩም ድማ ቅርፂ ኣውፅሎም ወይ ድማ ከምዚ ጌርኩም ብርሳስ ሰኣልዎም ሽዑ ድማ ከምዚ ጌርኩም ሕብሪ ልኸይዎም ድበለና ሲ ኣየናይ ሃዋርያ እዩ ኣየናይ ነቢ እዩ መፅሓፍ ቅዱስ ደ ኣዘዘና ሲ ኩሉ ግዜ እቲ መፅሓፍ ቅዱስ ዝብለና እሱ እዩ ሓቂ እምበር ናይ ሰባት ልምምድ ወይ ከዓ ናትና ምስምማዕ ኣይኮነን ንሓደ ነገር ሓቅን ሓሶትን ዘብሎ ማለት እዩ ብዙሕ ግዜ ሰልጠነ ሓውናት ተጠቕሳ ጥቕሲ እሞ ንሙሴ ደኣ ከመይ ገይሩ ኣብቲ ታቦት ኪዳን ክሩቤል ቀጥቂጥካ ብወርቂ ግበር ኢልዎ ቀጥቂጥካ ከማን ኢልዎ ንሕና እንተገበርና እንታይ ሽግር ኣለዎ ኢልካ ምስ ሙሴ ክትወዳደር ትፍትን ብዙሕ ግዜ ማለት እዩ ሕጂ ንምንታይ እዩ ንሙሴ ክሩቤል ኣኽናፎም ዝተላገቡ ከምቲ ድበልካዮ ግበር ኢልዎ ኢልካ ኢኻ ክትሓትት ዘለካ እምበር ሙሴ ስለ ዝገበሩ ኣነ ኸ ክገብሩ እየ እንድሕር ኢልካ ኣብ ሕጊ ሙሴ ዘሎ ብምሉእ ክትገብሮ ኣለካ ማለት እዩ እንድሕር ከምኡ ኮይኑ ማለት እዩ ሕጂ ንምንታይ እዩ ኣምላኽ ንሙሴ ክሩቤል ግበር ኢልዎ ክንብል ኢና ማለት እዩ ዘፍጥረት ምዕራፍ 3 ቁፅሪ 24 እንታይ ዝብለና ስለዚ ነታ እተፈጠርካላ ምድሪ ምእንቲ ክትዓያ ድማ እግዚኣብሔር ኣምላኽ ካብ ገነት ኤደን ኣውፅኦ ንኣዳም ምስ ሄዋን ካብ ገነት ኤደን ኣውፅኢዎም ምክንያቱ ካብቲ ኣይትብልዕዋ ዝተባህሉ ፍረ ስለ ድበልዑ ሽዑ እንታይ ኢሉ ከምኡ ንኣዳም ኣውፅኦ ንምሕላው መገዲ ኦም ሂወት ከዓ ብሸነኽ ምብራቕ ገነት ኤደን ምስናይ እተንበልብል ሃልሃልታ ሴፍ ኪሩቤል ኣቐመጠ ይብለና ማለት እዩ ሕጂ ብቐንዱ እግዚኣብሔር ምስ ሰባት ኪዳን ኣይኣቱ እዩ ሕጂ ደጋጊምካ ስልጠና ሓወይ እታ ታቦት እንዲኻ ትብል ታቦት ጥራይ ደይኮነሲ ታቦት ኪዳን ኢልና ክንፅውዕ ኣለና እምበኣር ታቦት ኪዳን እንታይ ግበረሉ እዩ ተባሂሉ ምናልባት ኣብዛ ቪድዮ ከርእየኩም ክፍትነ እንታይ ዘጠቃልል ታቦት ኪዳን ክንሪኦ ኢና ማለት እዩ ኣብ ዕብራውያን ድማ ኣላትና ዛ ጥቕሲ ክንሪያ ኢና ኣብ ዕብራውያን እንታይ ሒዙ ዘሎ ታቦት እቶም ኪሩቤልከ እንታይ እዩ ምልክቶም ስለምንታይ ግበር ኢልዎ ንሙሴ ክንብል ኢና ማለት እዩ መፅሓፍ ቅዱስኩም ሒዝኩም እንዳውፅኹም መፅሓፍ ቅዱስ ምሳይ እንድሕር ኣንቢብኩምካ ዝያዳ ክርዳእና እዩ ማለት እዩ ምክንያቱ ንብሎ ኩሉ መፅሓፍ ቅዱሳዊ ጥቕሲ ወይ ከዓ መፅሓፍ ቅዱሳዊ መረዳእታ ክነቕርበሉ ኣለና ማለት እዩ እምበኣር ኣብ ታቦት ኪዳን እንታይ ከም ዘሎ ከንብበልኩም ክፍትኒ ሕጂ ምዕራፍ ዕብራውያን ምዕራፍ 9 ቁፅሪ 1 ደጊም ነቲ ቀዳማይ ኪዳን ድማ ነገልግሎት እግዚኣብሔር ንምድራዊ መቕደስ ሕጋጋት ነይርዎ ድንኳን ተተኺሉ ነበረ እሞ ኣብታ ቅድም እትርከብ ቅድስቲ እትበሃል ክፍሊ ቀንዴልን ሰደቃ እንጌራታት ምርኣይ ነበራ በኺነው እቲ ካልኣይ መጋረጃ ግና
ኣብቲ ድንኳን ቅድስተ ቅዱሳን እትበሃል ነበረት ኣብኣ ጽንሃህ ወርቂ ብኩሉ ወገኑ ብወርቂ ተለበጠ ታቦት ኪዳንን ነበረ እሞ ንሱ ነተን ማና ዝሓዘት ፍየ ወርቅን ዝጠጣዐት ዘንጊ ኣሮንን ጽላት ኪዳን ዝሕዝ ነበረ ኣብ ልዕሊኡ ድማ ነቲ መንበር ጸጋ ዘጽልሉ ናይ ክብሪ ኪሩቤል ነበሩ ብዛዕባ እዚ ሕጂ በብናቱ ክንዛረበሉ ዘይኮነልና እዩ ይብሎ ማለት እዩ ሕጂ እቶም ኣብ ልዕሊ መንበር ጸጋ ዝተቐመጡ ኪሩቤል ምልክቶም ከምቲ ኣዳም መሊሱ ካብቲ ኦም ህይወት ከይበልዕ ብኪሩቤል ዝኸልከሎ እንደገና ግን ብሕጊ ሙሴ ድማ ኪዳን ኣትወሉሎ መጀመርታ ኣምላኽ ምስ ኖህ ኪዳን ኣትዩሎ ምስ ኣቦና ኖህ ብቐድሲ ዝተደበና ገይሩ ድሕራይ ድማ ምስ ኣቦና ኣብርሃም ኪዳን ኣትዩ ብምንታይ ብግዝረት ወዲ 8 መዓልቲ ምስ ኮነ ንወዱ ብምግዛር ማለት እዩ ግዝረት ምልክት እዩ ኩሉ ግዜ ኣምላኽ ናይ ኪዳን ኣምላኽ እዩ ፍዕ ድማ ምስ ሙሴ ኪዳን ኣትዩ ምስ ሙሴ ድማ ብታቦት ኪዳን ናይ ታቦት ኪዳን ሂቦ ማለት እዩ እምበኣር እቶም ዘጽልሉ ኪሩቤል ኣብ ልዕሊ መንበር ጸጋ እዮም ተቐሚጦም ዘለዉ ማለት እዩ ሕጂ እዚ ኩሉ ጽላሎት ናይ ሓድሽ ኪዳን እንድዩ ነቲ ኪሩቤል ሓሊፉ ካፍቲ ህይወት ዝህብ ማና ንኽበልዕ ኣክሰስ ረኺቡ ማለት እዩ እቲ ሊቀ ካህናት ኣብ ዓመት ሓደ ግዜ መስዋዕቲ ገይሩ እንስሳ መስዋዕቲ ገይሩ ነቲ ህዝቢ ካብቲ ደም ብስምዕዛ ገይሩ ይነጽገሉ ማለት እዩ ሽዑኡ ኣምላኽ ይዕረቆም ነይሩ ማለት እዩ ሕጂ እቲ ኪሩቤል ግበር ተባህለ ከምቲ ኣዳም መሊሱ ካብኦም ህይወት ከይበልዕ ተኸልከለ ሕጂ ግና ካብቲ ማና ዳሕራይ ከማን ደቂ እስራኤል እንታይ ኢሎሞ ኣቦታትናስ ኣብ በረኻ ማና በልዑ ንስኻ ክንታይ ተኣምራት ተርእየና ኢሎሞ ኢየሱስ ክርስቶስ ድማ ጎይታና እንታይ ኢልዎም ኣቦታትኩም ኣብ በረኻ ማና በልዑ እሞ ግና ከሞቱ እቲ ዝበልዓኒ ብህይወት መታን ክነብር ግና ኣነ እንጀራ ህይወት እየ እቲ ዝበልዓኒ ብህይወት ይነብር ኢልዎም ማለት እዩ ዳሕራይ ከማን እንታይ ኢሎሞ እዚ ሲ ስግኡ ክንበልዕ ደሙ ከዓ ክንሰትስ ከመይ ኢሉ ኮነልና ኢሎሞ ማለት እዩ ዋላ ደቀ መዛሙርቱ እዚ ትምህርትኻስ ነዚ ህዝቢ ጭንቂ ኮይንዎ ምስ በልዎ እንታይ ኢልዎም ኣቦ ዘይፀውዖ ዘበለ ናባይ ክመጽእ ኣይኮነሉን እዩ እሞ ኩሎም ገዲፎም ኻ ከድልዎ ምስ በልዎ ኻ እንታይ ኢልዎም ንስኻትኩም ክትከድዶ ትደሊ ኣለኹም ኢልዎም ንሳቶም ግን እንታይ ኢሎሞ ንስኻ ናይ ዘለኣለም ህይወት ቃል ኣለካ ካባኻ እሞ ናበይ ክንከይድ ኢና ኢሎሞ ማለት እዩ እምበኣር ሰልጠና ሓወይ እንታይ ክብለካ ዝደሊ ተኸታተልቲ ድማ ኩላትኩም ኪሩቤል ቀጥቂጥካ ግበር ዝበሎ ንሙሴ ምልክቱ ናይታ ኣብ ዘፍጥረት ኪሩቤል እተንበልበል ሃልሃልታ ሓዊ ካብኦም ህይወት ንኸይበልዑ ዝተኸልከልዋ ናታ ምልክት ዳ እምበር ንሕና ምስልን ስእልን ንክንገብር ፍቃድ ክህበና ወይ ከዓ ላይሰንስ ክህበና እዚ ጥቕሲ ፈጺሙ ምስቲ ሓሳብ ዘይከይድ እዩ ዝኾነ ጥቕሲ ምዝዝ ኣቢልካ እዚ መጽሓፍ ቅዱስ ቴክስታይል ቡክ እዮም ዝብልዎ ቴክስታይል ቡክ እንታይ ይመስለኩም ጎልፎ እዩ ከም ጎልፎ ተኣሊሙ እዩ ዘሎ እምበር ፈትሊ ይኮነን ከም ሓንቲ ፈትሊ ንሙሴ ቀጥቂጥካ ግበር ኢልዎ እዩ ኢልካ ምዝዝ ኣቢልካ እሞ ንሕና ከዓ ብምስልን ብስእልን ንእግዚኣብሔር ክንስእሎ ክንግምቶ ንኽእል ኢና ምባል መጽሓፍ ቅዱሳዊ ኣይኮነን ማለት እዩ ካልእ ከም መርትዖ ተምፅኦ ድማ ሰልጠና ሓውና ንቆልዑ መምሃሪ ክኾነና ስእሊ ተጠቀምና እንታይ ሽግር ኣለዎ ትብል ኢኻ ማለት እዩ ንህፃናት ንኣብነት ንህፃናት ክትምህር ከለኻ ካብ ሓደ ገጽ ጌርካ ብጽሕፈት ጌርካ ካብ ተረድኦም ሕጂ ንኣብነት ጎይታና ኢየሱስ ክርስቶስ ኣብ ማእከል ክልተ ሸፋቱ ተሰቂሉ ኢልካ ካብ ብቃል ክትነግሮም ንጎይታ ኣብ ማእከል ጌርካ ኣብ ጎድኒ ክልተ ሸፋቱ ጌርካ ብስእሊ መልክዕ ከተርእዮም ከለኻ ቀልጢፍ ይርድኦም ቀልጢፎም ካ ይመሃሩ ለንቀነ ኮሜድያን እሸቱ ዝበሃል ከማን ኣሎ ኣብ ኢትዮጵያ ከምኡ ኢሉ እዩ ማለት እዩ ነቲ ሓሳባት ሲ ነቶም ዘይተማሃሩ ሰባት ነቶም ፊደል ዘይቆፀሩ ሲ ስእልን ምስልን ጌርና ንኣምላኽ እንተረዳእናዮም ሲ እንታይ ሽግር ኣለዎ ኢሉ ማለት እዩ ሕጂ ምን ኣለበት ሞት ኣለበት ዝበሃል ዘረባ ኣሎ እዚ ህዝብና ሲ ከንብብ ዝኽእል ብውሕዱ ማይምነት ዘጥፍአ እዛ መጽሓፍ ቅዱስ ድማ ብቋንቋ ብትግርኛ ተጻሒፋትሉላ
ሕጂ ንምንታይና ከም ፈጺሙ መሃይም ዝኾነ ህዝቢ ስእሊ ምስሊ ጌርና ብስእልን ምስልን ጌርና ከነረድኦ ንፍትን ወይ ከዓ ህፃናት ኣይኮንና ንሕና መቸም ንህፃናት ዛንታታት ዝመሃሩሉ ብቪዲዮ ጌሮም ብስእሊ ጌሮም ይረድእዎም እዩ ኢትስ ፋይን ሽግር የብሉን ነቲ ህፃን ዘይኮነኸ ንምንታይ ኸ ስእሊ ምስኣል ኣድሊካ ማለት እዩ ሕጂ እቲ ፋላሲ እቲ ተምፅኦ መርትዖሲ ንሓድሕዱ ይጋጭሎ ማለት እዩ ንህፃናት መረዲኢና ተልካኒ ሞ ህፃናት ኢና ኩላትና ማለት እዩ ከነንብብ ኣይንኽእልን ኢና ወይ ከዓ እንደይ ተምሃሩ ሰባት ንመሃይምነት ዘየጥፉ እንድሕር ኢልካኒ መሃይምነት ኣየጥፋእና እንዲና ንሕና እሞ ክብለካ እየ ማለት እዩ ስለዚ ብዓብኡ መፅሓፍ ቅዱስ ግበር ኣይትግበር እዩ ክስቶ ገይርዎ እንዲሞ ንሕና ክንተገበርናዮ ከመይ ደኣ ሰሎሞን እውን ኣምፂታ ኣለኻ ማለት እዩ ንሰሎሞን ከደኣ ታቦት ክገብር ከሎ ካብ ዕንጨይቲ ኣውሊዕ መን ኣዚዝዎ ኢልካዮ ማለት እዩ ሕጂ እግዚኣብሔር ንሰሎሞን ብሕልሚ ከም ዝተረኣዮ ኣብ ቃል ኣምላኽ ንረክብ ኢና ማለት እዩ እታ ጥቕሲ ፖስት ክገብረልኩም እየ ብዚ እግዚኣብሔር ብሕልሚ ምስ ተረኣዮ እንታይ ክገብር ከም ዘለዎ ነጊርዎ እዩ እዚ ኩሉ ምስ በልና ግን ማለት እዩ ብሉይ ኪዳንሲ ንዓና ዝተዋሃበ ኪዳን ድዩ ሕጊ ሙሴስ ንዓና ዲ ተዋሂቡ ከዓ ክንብል ኢና ማለት እዩ ሕጊ ሙሴ ንደቂ እስራኤል ነቶም ደቂ አብርሃም ተዋሂቡ ንዓና ንኣህዛብ ብኢየሱስ ክርስቶስ ውሉድ አብርሃም ኮይና እምበር ብሉይ ኪዳን ናትና ኪዳን ኣይኮነን ናይ ጀንታይልስ ናይቶም ኣህዛብ ዝብሉና ናትና ኪዳን ኣይኮነን ማለት እዩ ሕጂ ብሉይ ኪዳን ንትምህርትና ተጻሕፈ ይብለና እምበር ንዓና ዝተዋህበ ግበርዎ ኣይትግበርዎ ክንበሃሎ ተዋህበና ሕጊ ኣይኮነን ማለት እዩ እምበር ኪሩቤል ስለ ዝቐጥቀጠ ሙሴ ንሕና ድማ ከምዚ ክንገብር ኢና ተልካኒ ብሙሉእ እቲ ሕጊ ክትሕልወለካ ማለት እዩ ገለገለ ካብቲ ሕጊ ሙሴሲ ክልተ ዓይነት ዓለባ ዘለዎ ክዳን ኣይትከደን ንግራትካ ክልተ ዓይነት ዘርኢ ኣይትዝረኣያ 6 ዓመት ምስ ሓረስካይ ኣብ 7ይ ዓመት ኣዕርፋ ንባርያኻ 6 ዓመት ምስ ገዛእካዮ ኣብ 7ይ ዓመት ለቐቆ ዓመት እልልታ ኢልካ ለቐቆ ይኺድ ግን ምስኻ ክነብር እንተፈተወ ንእዝኑ ብመስፈ ጌርካ አንኩሎ እሞ ንዘለዓለም ባርያኻ ይኸውን ብዙሕ ሕጋጋት ይደሎ ማለት እዩ ንኣድግኻ ወይ ንበጊዕካ ብመዓልቲ ሰንበት ፈቲሕካ ማይ ከይተስትዮ እዩ ዝብለካ ዛስ ዋይ ከም ኢልዎም ኢየሱስ ክርስቶስ ኣቶም ጉቡዛት ካባኻትኩምሲ ብመዓልቲ ሰንበት ንኣድጉ ወይ ንበጊዑሲ ፈቲሑ ማይ ዘየስትዮ መን እዩ ይብሎም ማለት እዩ እምበኣር ሕጂ ሕጊ ሙሴ ንሰብ ናብ ጽድቂ ኣምፂዎ ድዩ ኣየምፅዎን ታቦት ኪዳን ይምልከተና ድዩ ንዓና ክንገብሮ ተዋሂብና ድዩ ዋላስ ንደቂ እስራኤል ተዋሂቡ ናትና ኪዳን ኣይናይ ኪዳን እዩ ናይ ደቂ እስራኤል ኪዳን ኣይናይ ኪዳን ፈላሊ ኸሪኤኩም እየ ማለት እዩ እምበኣር ካብ ካልኣይ መልእኽቲ ቆሮንጦስ ምዕራፍ 3 ካብ ቁፅሪ 6 እንዳወዳደረ ክነግረና እዩ ንሕና ኣገልገልቲ ሓድሽ ኪዳን ድና ኣገልገልቲ ብሉይ ኪዳን ሕጊ ሙሴ ንዓና ይምልከተና ድዩ ተዋሂብና ድዩ ኣይተዋህበናን ማለት እዩ ምዕራፍ 3 ቁጥሪ 6 ካልኣይ ቆሮንጦስ እንታይ ይብለና ፊደል ይቀትል መንፈስ ግና ህያው ይገብር እሞ ንሱ ከዓ ንናይ መንፈስ እምበር ንናይ ፊደል ዘይኮነ ኣገልገልቲ ሓድሽ ኪዳን ክንከውን ከኣልቲ ገበረና ግናኸ እቶም ደቂ እስራኤል ብምኽንያት እቲ ሓላፊ ዝኾነ ክብሪ ክነሱ ሓላፊ ዝኾነ ክብሪ ኢልወሎ ክነሱ ምጥማት እቲ ገጽ ሙሴ ክሳዕ ዝስእኑ እታ ብፊደላት ኣብ ኣእማን እተቐርጸት ኣገልግሎት ሞት ብኽብሪ ካብ መጸት እንታይ ኢልዋሉ ነዚኣ ናይ ብሉይ ኪዳን ኣገልግሎት ሞት ኣብ ምንታያ ኣብ እታ ብፊደላት ኣብ ኣእማን እተቐርጸት ኣገልግሎት ሞት ብኽብሪ ካብ መጸትሲ ክንደይ ዳ ኣግዳ እታ ኣገልግሎት መንፈስ ብኽብሪ ብልጽቲ ዘይትኸውን እታ ኣገልግሎት ኩነኔ ካብ እትኸብር ክንደይ ግዳ እታ ኣገልግሎት ጽድቂ ብኽብሪ ዘይትዓዘዝ እታ ሓላፊት ብኽብሪ ካብ መጸት እታ ነባሪት ግዳ ክንደይ ኣዝያ ብኽብሪ ዘይትበልጽ እሞ በዚ ወገን እዝስ እታ ኽብርቲ እኳ ብምኽንያት እቲ ዝዓዛ ክብሪ ክብርቲ ኣይኮነትን ሕጂ እንታይ ዝብላ ብዚ ኣገልግሎት ሞት ኢልዋ ኣሎ ኣገልግሎት ኩነኔ ሓላፊት
ኣብ ኣእማን እተቐርጸት ኢልዋ ኣሎ ማለት እዩ ሕጂ ንሕና ናይቲ ኣገልግሎት ሞት ኣገልግሎት ኩነኒ ዲና ናይቲ ሓላፊት ኣገልገልቲ ዲና ወላስ ኣገልገልቲ ሓድሽ ኪዳን እንታይ ዝብል ዋላ ኣብ ዕብራውያን እንታይ ኢሉ ኣሎ እምበኣር ሓድሽ ብምባሉሲ ነቲ ብሉይ ኣእረጎ እቲ ዝኣረገ ድማ ንጥፍኣት ቀረባ እዩ ኢልና ኣሎ ማለት እዩ እምበኣር ቀፂልና ንሪኣ ጥቕሲ ድማ ምስኣት ኸይድ ኣብ ዕብራውያን ምዕራፍ 8 ቁፅሪ 7 ነቲ ቀዳማይ ኪዳንን ናይ ሕጊ ሙሴን ነዝናትና ኪዳን ሓድሽ ኪዳንን ዓመተ ምህረት ኢልና ስለ ንቆፅር ዘለና ካብታ ደም ናይ የሱስ ክርስቶስ ፈሲሱ መገረጃ ቤት መቕደስ ተተርተረ ዝብሎ ሓድሽ ኪዳን ማለት እዩ ሕጂ የወዳድረኒ ደሎ ንኩላትና ከጠቕመና ይንስማዓዮ ነቲ ቀዳማይ ኪዳን መነቀፊ እንተዘይህልዎ ነቲ ካልኣይሲ ስፍራ ኣይምተደልዮን ነይሩ ስለዚ ከዓ እናነቐፎም ከምዚ ይብል እንሆ ምስ ቤት እስራኤል ምስ ቤት ይሁዳን ሓድሽ ኪዳን ዝኣትወለን መዓልታት ክመፅአን ይብል እግዚኣብሔር ከምቲ ብኢዶም ሒዘ ካብ ምድሪ ግብፂ ከውፅኦም ከለኹ መዓልቲ ምስ ኣቦታቶም ዝኣተኽዎ ኪዳን ኣይኮነን ንሳቶም ብኪዳነይ ኣይፀኑዑን እሞ ኣነ እውን ሸለል በልክዎም ይብል እግዚኣብሔር ድሕርተን መዓልታት እቲኣተን ምስ ቤት እስራኤል ዝኣትዎ ኪዳን እዚ እዩ ሕጋጋተይ ኣብ ሓሳባቶም ከእትዎ ኣብ ልቦምን ክፅሕፍዎ እየ ቅድሚ ሕጂ ኣብ ምንታይ ተፃሒፉ ነይሩ ሕጊ ሙሴ ኣብ እምኒ ናይ እምኒ ልቢ ኣውፅኤ ናይ ስጋ እምኒ ክህቦም እየ ናይ ስጋ ልቢ ክህቦም እየ ይቕሬታ ናይ እምኒ ልቢ ኣውፅኤ ናይ ስጋ ልቢ ክህቦም እየ ስለ ዝብል ኣብ ልቦም ክፅሕፍዎ እየ ኣነ ኣምላኾም ክኾኖም እየ ንሳቶም እውን ህዝቢ ክኾኑን እዮም ይብል እግዚኣብሔር ዓመፃኦም ክምሕሬ እሞ ንሓጢኣቶም ድሕርዚ ኣይክዝክሮን እየ ካብ ንእሽቶኦም ክሳብ ዓብኦም ዝፈልጡኒ ስለ ዝኾኑ ነፍሲ ወከፍ ንወዲ ዓዱ ነፍሲ ወከፍ ንሓዉ ንእዝጊ ፍለጦ ኢሉ ኣይክምህሮን እዩ ሓድሽ ኪዳን ብምባሉ ነቲ ቀዳማይ ኣእረጎ እቲ ዝኣረገን ዝበለየን ግና ንጥፍኣት ቀረባ እዩ ኢልና ኣሎ ማለት እዩ እምበኣር ብመንገዲ ብሉይ ኪዳን ተኸይድና መንገዲ ብሉይ ኪዳን እንታይ ኢልዎ ኣሎ ኣነ ይኮንኩን ከም ድፍረት ከይተሓስብዋ እዛ ቃል እቲ ዝኣረገን ዝበለየን ግና ንጥፍኣት ቀረባ ኢሉ ማለት እዩ ሕጂ ብሉይ ኪዳንን ሓድሽ ኪዳንን እንታይ ኢሉ ኣሎ ዋላ ኣብ ዮሃንስ ምዕራፍ 1 ቁፅሪ 11-12 ወንጌል ዮሃንስ ማለት እዩ ሕጊ ብሙሴ መፀ ፀጋን ሓቅን ግና ብክርስቶስ መፀ ንሕና ድማ ካብ ምልኣቱ ፀጋ ኣብ ልዕሊ ፀጋ ተቐበልና ክብረቱ ድማ ከም ክብሪ ሓደ ወዲ ነብኡ ረኣና ይብለና ማለት እዩ እምበኣር ሙሴ ኣብታ ቤቱ ከም ባርያ እዩ ነይሩ ክርስቶስ ግና ከም ውሉድ ይብለና ማለት እዩ ስለዚ ከምዚ ጌርና ንረዳእ እዩ ሕጊ ብሙሴ መፅዩ ፀጋን ሓቅን ብክርስቶስ መፅዩ ሕጂ ሕጊ ዶ ሕሸኩም ፀጋን ሓቅን ኢና ፍፃሜ ዘብፅሑ እምበር ሕጊ ሙሴ ዋላ ንሙሴ ንባዕሉ እውን ኣይጠቐሞን ማለት እዩ ሙሴ ኣብ ገጽ ምድሪ ካብ ዘለው ዓቃላት ሰባት ትዕግስተኛታት ሰባት ሓደ እዩ ነይሩ ግናኸ ንመንፈሱ ምስ እንፀርፀርዎ ነቲ ከውሒ ተዛረቦ ዝበሎ በቲ በትረ ሃሪምዎ ዋላ ሙሴ ነታ ምድሪ ተስፋ እንዳረኣየ ኣይኣተዋን ማለት እዩ ስለዚ ብሉይ ኪዳን እንታይ ዝብለካ እዚ ግበር እዚ ኣይትግበር ሰብ ክገብሮ ዝግብኦ እዩ ሓድሽ ኪዳን ግን ኣምላኽ ንሰብ ዝገበረሉ እዩ ተገይሩልካ እዩ ተኸፊሉልካ እዩ ተፈጸመ ኃጢአትካ መከራኻ ኣበሳኻ መርገምካ ተፈጸመ መርገም ኮይኑ ካብ መርገም ሕጊ ተሻየጠና ስለ ዝብል መርገምካ ተፈጸመ እዩ ዝብለካ ማለት እዩ እግረ መንገዲ እዚ ዋላ ነቶም ኣብ ፕሮቴስታንት ዘለኹም ሰበኽቲ ንሰብ ሕጊ ብምምሃር እንታይ ኢልዎም ኣሎ ክርስቶስ ዋላ ንሰብ ክጾሮ ዘይክእል ንስኻትኩም በዛ ጻብዕትኩም ክትንክፍዎ ደይትፈትዉ ንሰብ ግና ክቕበሎ ዘይክእል ከቢድ ንምጻሩ ዘጸግም ኣርዑት ኣብ ክሳዱ ተንብሩሉ ኣለኹም ወይልኹም ኢልዎም ኣብ ማቴዎስ ምዕራፍ 23 ስለዚ ሕጊ ክመጽእ ከሎ ማይ ናብ ደም ለዊጥዎ ጸጋ ምስ መጸ ግና ማይ ናብ ወይኒ ለዊጥዎ ኣብቲ መርዓ ቀዳመይቲ ተኣምራቱ ጸጋ ክብል ከለኹ ሕጂ ክርስቶስ ጌርኩም ተረድኡኒ ጎይታና ኢየሱስ ክርስቶስ ማይ ናብ ወይኒ ለዊጥዎ
ሙሴ ከንታይ ገይሩ ማይ ናብ ደም ለዊጥዎ ብዙሓት ግብፃውያን ድማ ሞይቶም ሕጊ እቲ ሊቀ ካህን ለምጻም ክትንክፍ ኣይፍቀዶን እዩ ነይሩ ድሕር እቲ ሊቀ ካህን ንለምጻም ተንኪፍዎ ሊቀ ካህን ፍሩሽ ኮይኑሎ ከገልግል ከቐድስ ኣይክእልኒ ኣብ ሓድሽ ኪዳን ግን ናይ ሓድሽ ኪዳን ሊቀ ካህንና ኢየሱስ ሞት ዘይስዕሮ እሙን ሊቀ ካህን ድብሎ ማለት እዩ ከም ማዕርግ መልከ ጼዴቅ ከም ማዕርግ ኣሮን ደይኮነስ ከም ማዕርግ መልከ ጼዴቅ ሓድሽ ካህን ዓቢ ካህን ካልእ ካህን ተዋሂብና ማለት እዩ ሞት ዘይስዕሮ ሕጂ ነቲ ለምጻም እንታይ ኢልዎ ዋላ እንተትፈቱስ ከተንጻህኒ ትኽእል ኢኻ ኢልዎ ካብዚኣ እንታይ ንርዳእ እቶም ናይ ብሉይ ኪዳን ካህናት ኣይፈትውን እዮም ነይሮም ለምጻም ክትንክዩ ስለዚ sin was contagious ኣብ ብሉይ ኪዳን ሓጢኣት ተመሓላላፋይ ነይሩ ለምጺ ይመሓላለፍ ነይሩ ኣብ ሓድሽ ኪዳን ከ righteousness is contagious ጽድቂ ይመሓላለፍ ማለት ሕጂ ጽድቂ ካብ ኢየሱስ ክርስቶስ ናፍቲ ለምጻም ሓሊፉ አንጽሂዎ ማለት ኣብ ብሉይ ኪዳን ግን ለምጻም ተተንኪኻ እንታይ ኢለኩም ኣለኹ ኣገልግሎት ኩነኔ ኣገልግሎት ሞት ስለዝብላ እቲ ኣገልግሎት ኩነኔ እቲ ኣገልግሎት ሞት ኢሉ ኣሎ ኣብ ዘንበብናያ ኣንት ወይ ካልኣይ ቆሮንጦስ ማለት እዩ ሕጂ ሕጊ ብመን መጺ ኢለኩም ብሙሴ ጸጋ ብክርስቶስ መጺኡ ማለት እዩ ኣብ ሕጊ ነቲ ከረን እንተተንከዮ ይሙት ዝብል ትእዛዝ ክጸርዎ ኣይተኻእሎምን እንስሳ ኮነ ተኸረን ተተንከዮ ይሙት ዝብል ትእዛዝ ክጸርዎ ኣይተኻእሎምን ኣብ ሓድሽ ኪዳን ከ ንኢየሱስ ክርስቶስ ክትንክዮ ምስ እግዚኣብሔር ምስ መንፈስ ቅዱስ ምትንኻፍ ወይ ከዓ ሪሌሽንሺፕ ክህልወካ ኣምላኽ ኣፍቂድልካ ኣብቲ ከይትትንክፈኒ እዩ ነይሩ ኣብዚ ግን ትትንክፎ ለምጻማት መጺኦም ትትንክፎ ኣመናዝር ከመይ ኢላ ትትንክፎ ኢሎም ከማን ተገሪሞም ማለት እዩ ኣብ ሕጊ 3,000 ሰባት ብሓንቲ ሓጢኣት ተቐዚፎም ማለት እዩ ሓጢኣት ምስ ገበሩ 3,000 ነፍሳት ብሓደ ግዜ ወዲእዎም ማለት እዩ ፌራ ገይሩ ኣብ ሓድሽ ኪዳን ከ 3,000 ነፍሳት በቲ ስብከት ናይ ሃዋርያ ጴጥሮስ ናብ ጎይታና ኢየሱስ ክርስቶስ መጺኦም ናብ መንግስቲ ኣምላኽ መጺኦም ሕጂ ራእይዎቲ ፍልልዩ ማለት እዩ ኣብ ሕጊ ብሰንኪ ዘይምእዛዝካ መርገም ተተኣዚዝካ በረኸት ክልቲኡ ነይሩ በረኸትን መርገምን እዩ ነይሩ ማለት እዩ ኣብ ሓድሽ ኪዳን ከ ኣብ ጸጋ ናይ በረኸት ኪዳን ይተኣቲልና ማለት እዩ ገለገለ ሓጢኣት ንገብር ከለና መርገም መጺኡ ከምቲ ኣብ ሕጊ ሙሴ እንታይ ነይሩ ኣብ ጌባልን ገሪዝምን ዝበሃሉ ክልተ ኣኽራናት ኮይኖም ኣብቲ ገሪዝም ነቲ በረኸት የንብብዎ ኣብቲ ጌባል ዝበሃል ከረን ድማ ነቲ መርገም የንብብዎ ነይሩ ምክንያቱ ናይ መርገምን ናይ በረኸትን ሕጊ ስለ ዝነበረ ኣብ ሓድሽ ኪዳን ግን ብክርስቶስ ኢየሱስ ኣብ መልእኽቲ ኤፌሶን እንታይ ኢልና ኣሎ እቲ ብክርስቶስ ኢየሱስ ኣብ ሰማያዊ ስፍራ ብኩሉ በረኸት ዝባረኸና ኣምላኽ ኣቦ ጎይታና ኢየሱስ ክርስቶስ ብሩኽ ይኹን ኢልና ማለት እዩ ስለዚ ናይ ሓድሽ ኪዳን ናይ በረኸት ህይወት ናይ በረኸት ኣገልግሎት ሕጂ ካብዚኦም ምርጫ ናትና እዩ ማለት እዩ ብሕጊ ሙሴ ዶ ክንምራሕ ይሕሸና ኣገልግሎት ሞትን ኩነኔን ኣብ ጽላት እምኒ ተጻሕፈ ዋላስ ኣብ ጽላት ልብና ዝተጻሕፈ ኣገልግሎት ሕጊ መንፈስ ህይወት ከምኡ ኢሉ ኣብ ሮሜ ዋላ እቲ ሕጊ ሞትን ሓጢኣትን ሲ ኩነኔ ኣምጺልና ሕጊ መንፈስ ህይወት ግና ህይወት ኣምጺልና ኢሉ ማለት ሮሜ 8 ቁጽሪ 1 ድማ እንታይ ይብለና እምበኣርሲ ሕጂ ነቶም ብክርስቶስ ኢየሱስ ዘለው ኩነኔ የብሎምን እቲ ኣብ ክርስቶስ ኢየሱስ ዘሎ ሕጊ መንፈስ ህይወት ካብቲ ሕጊ ሓጢኣትን ሞትን ሓረ ኣውጺኒ እሞ ንሕጊ ብስጋ ስለ ዝደኸመ ክገብሮ ዘይኮነሉ ኣምላኽ ንወዱ ብምስሊ ሓጢኣተኛ ስጋን ከም መስዋዕት ሓጢኣትን ልኢኹ ነቲ ሓጢኣት ብስጋ ኮነኖ ኣባና ብመንፈስ እምበር ብስጋ ኣብ ዘይንመላለስ እቲ ድሌት ሕጊ ከምኡ ኮይኑ ክምላእ እዩ ይብለና ማለት እዩ ሕጂ እንታይ ኢልዎ ኣሎ ሕጊ መንፈስ ህይወት ተዋሂብና ናይ ብሉይ ኪዳን ሕጊ ከንታይ ነይሩ ሕጊ ሓጢኣትን ሞትን ይብሎ ማለት እዩ ዋላ እንታይ ይብልና ኣብ ካልእ መልእኽቲ ዕብራውያን ከዓ ሞቲ ካብ ኣዳም ክሳብ ሙሴ ኣብቶም ማዕረ ኣበሳ ኣዳም ዘይገበሩ እኳ ሞት ሰልጠነ ምክንያቱ ብሰንኪ ሕጊ ሓጢኣት ሓይለ ሓጢኣት ሕጊ እዩ ብልሒ ሞት ድማ ሓጢኣት እዩ ይብለና ማለት እዩ ምክንያቱ እቲ
ትምኒስ ምስ ተጠነሰት ሓጢኣት ትወልዶ ሓጢኣት ምስ ተፈጸመ ድማ ንሞት ይወልዶ ስለ ዝብለና ማለት እዩ እምበኣር እንታይ ክብል ደልየ ዋላ ብሕጊ ሙሴ ብብሉይ ኪዳን ከምዚ ተገይሩ ነይሩ ኢልና ከይንገብሮሲ እቲ ሕጊ ሙሴ ንዓና ይተዋህበን ታቦት ኪዳን ንደቂ እስራኤል ዝተዋህበ ኪዳን ንሙሴ ድማ ከምታ ኣብ ከረን ዝረኣኻያ ተጠንቂቕካ ክትሰርሓ ተጠንቀቕ ኢልዎ ከማን መንፈሰይ ኣብ ባስልኤል ወዲ ኡሪ ኣቐሚጠለኹ እሞ ተጠንቂቑ ብጥበብ ክዓዮ ንዕኡ መዚዘየ ኣለኹ ይብሎ ማለት እዩ ስለዚ ብጥንቃቐ ክግበር ከምታ ዝረኣኻያ ክትሰርሕ ተጠንቀቕ ይብሎ ማለት እዩ ክንዲዚ እመት ቁመት ክንዲዚ እመት ስፍሓት ክንዲዚ እመት ኢሉ ኩላ ዓቂኑ ይሂብዎ ኣምላኽ ማለት እዩ ክንሪኦ ንኽእል ኢና ኣብዚ ቪድዮ እመቱ ክንደይ ቁመቱ እቲ መትሓዚ ውሽጡ ኩሉ ብዕንጨይቲ ካብ ዕንጨይቲ ካብ ኣእዋም ማለት እዩ ኣእዋም ድማ ንሰባት እዮም ዘመልክቱ ኣእዋም ጽድቂ ተባሂልኩም ክትስመዩ ኢኹም ኢልና ኣሎ ዳሕራይ ድማ ሙሉእ ብሙሉእ ብወርቂ ለበጦ ይብሎ ወርቂ ድማ ናይ እግዚኣብሔር ምሳሌ እዩ ንሕና ብመንፈስ ኣምላኽ ወይ ከዓ ብናይ እግዚኣብሔር ክብሪ ከም ንሽፈን ከምኡ እዩ ዝብል ሓጢኣት ብዝሒ ኣበሳ ትኸድን እያ ከም ዝብለና ፍቕሪ ናይ ክርስቶስ ነቲ ብዙሕ ሓጢኣትና ነቲ ብዙሕ ኣበሳና ከም ዝኸደኖ ድማ የመልክተልና ማለት እዩ ሽዑ ዝጠጥዐት ዘንጋ ኣሮን ድማ ነይራ እዚኣ ድማ ንሌዋውያን ካብ ኩላቶም ከም ዝሓረዮ ብኣገልግሎት ሌዋውያን ንደቂ እስራኤል ክመርሖም ከገልግሎም ከም ዝመረጾም ናይ ኣሮን ዘንጊ ትጥጥዕ ማለት እዩ ሽዑ ድማ ማና ከም ዝመገቦም ኣብ ምድረ በዳ ማና ኣሎ ኣብ ውሽጢ ዳርኣናዩ ንኽእል ማለት እዩ ኣብ ስእሊ እምበኣር እዚ ኩሉ ምስ በልና እዚ ኪዳን እዚ ንደቂ እስራኤል ዝተዋህበ ኪዳን እዩ ንዓና ዝተዋህበና ኪዳን ብመስዋእቲ ርእሱ ጎይታና ኢየሱስ ክርስቶስ ዓመታዊ ገንሸል ዳወሰድካ መታን ገንሸል ዘለዎ ሓጢኣቱ ኣብ ልዕሊ እቲ ገንሸል ይፅዕን እሞ እቲ ሓጢኣት ድማ ምስቲ ገንሸል ምስቲ ሓረደ እቲ ሓጢኣቶም ዓመታዊ ግን ዓመት ከዓ ከምኡ ክትገብሮ ኣለካ ኢየሱስ ክርስቶስ ግና ሓንሳእ ብመስዋእቲ ርእሱ ነቲ ሓጢኣትና ኮነኖ እንታይ ይብሎ ዋላ ኣብ ዮሃንስ መጥመቕ ምስ ረኣዩ እንሆ ሓጢኣት ዓለም ዘርሕቕ ገንሸል ኣምላኽ ንወዱ ገንሸል ኮይኑ ሓጢኣት ንኸርሕቐልና ተዋሂብና ማለት እዩ ስለዚ ብሕጊ ሙሴ ጽድቂ እንድሕር ኮይኑ ወይ ከዓ ብሕጊ ሙሴ እንድሕር ብታቦት ክንምራሕ ንብል ኣለና ዓመታዊ ገንሸል ክንሓርድ ኣለና ደም ክንነጽገሉ ኣለና ነቲ ኢየሱስ ክርስቶስ ኣብ መስቀል ዘፍሰሶ ደሙ ድማ ንኽሕዶ ኢና ደለና ስለዚ 44 ታቦት ምጽራብ ኣየድልየናን እዩ ማለት እዩ እቶም ታቦት ዝጸርቡልና ዘለው ሰባት ከም ሙሴ ልክዕ ከምዚ ኣየርካ ስርሓያ ኢሉ ኣምላኽ ተዛሪብዎም ዲ ቁፅሪ 1 ካልኣይ ሕጊ ታቦት ዲና ንኽተል ዘለና ሕጂ ንሕና ናይ ብሉይ ኪዳን ኣገልገልቲ ኣይኮንናን ኢለኩም ንሕና ኣህዛብ ኢና ታቦት ንደቂ እስራኤል ታቦት ኪዳን ይድብል ታቦት ጥራይ ከማን ኣይኮነን ታቦት ኪዳን እቲ ኪዳን እቲ ምስ ደቂ እስራኤል ዝተኣትዎ ኪዳን ምሳታታ እንታይ ዓይነት ኪዳን ኣትዩ ኣምላኽ ንሕጋጋተይ ኣብ ልቦም ክጽሕፎ እየ ኣብ ጽላት እምኒ ደይኮነስ ኣብ ልቦም ሽዑ ብመንገድታተይ ከመላልሶም እየ ነፍሲ ወከፍ ንኣምላኹ ስለ ድፈልጥ ድማ ነፍሲ ወከፍ ንወዲ ዓዱ ንዝግፍለጦ ኢሉ ኣይክምህሮን እዩ ምክንያቱ ኣብ ሕልናና ክጽሓፍ እዩ ኣምላኽ ማለት እዩ ሕጂ ኣምላኽ ኣብ ሕልንኡ ኣሎ እቲ ሰብ ይስማዓዩ ኣይስማዓዩ ናቲ ምርጫ እምበር ኣብ ልብና ዝተጻሕፈ ትእዛዝ ኣምላኽ ኣሎ ማለት እዩ ስለዚ እንታይ ኢለ ኣነሲ ሽም ይመርሕ ጥዋፍ የብርህ ዝበሃል ዘረባ ኣሎ እንዶ ሕጂ ሰልጠነ ተፈታዊ ቶክ ሾው ሱቕ ኢሉሲ ስልጡን ሓሳባት ኣምፅኡ ማለት እዩ ኣብዛ ጉዳይ እዚኣ ኣብ ካልእ ብዙሕ ነገር ዘይክንሰማማዕ ንኽእል ኢና ኢትስ ኦኬ ኣብዛ ጉዳይ እዚኣ ግን እንታይ ዝብል ዘሎ ንኣምላኽ ክንግምቶ ክንስእሎ ርሳስ ጌርና ሽዑ እንዳደምሰስና ኣብዚኣ ተጋጊ ኣብዚኣ ድምቕ ኣበላ እምበር ኣብዚኣ እምበር ሕብሪ ወስኸላ እንዳበልና ክንስእሎ ኣይግባአናን እዚ ኮመን ሰንስ መጽሓፍ ቅዱስ ምንባብ ከማን ኣየድልየካን እዩ ነዚ ኣሜን ክትብሎ ማለት እዩ እዚ ኩሉ ዝበልክኹም ጥቕስታትካ መርትዖ ነጊረኩም ኣለኹ ንእግዚኣብሔር ኣምላኽ ድምፁ ሰማዕኩም እምበር ምስሉ ስለ ዘይረኣኹም ብዝኾነ መልክዕ ሰብኣይን ሰበይትን ከይትግምትዎ
ነፍሳትኩም ከይተበላሹ ተጠንቀቁ ኢልና ማለት እዩ ንሓውና ሰልጠነ ጎዶልያስ ቲዩብ ድማ ዝሰልጠነ ሰልጠነን ዘይሰልጠነ ሰልጠነን ኢለ ንኽልቲኦም ኣብ ክልተ ፈልዮም ማለት እዩ ዝሰልጠነ ሰልጠነ ዝበልክዎ ንእግዚአብሔር ኣምላኽ ኣብ ዘይቀረብ ብርሃን ዝነብር ልዑል ኣምላኽ እዩ ክንግምቶ ክንስእሎ ኣይንኽእልና ስለ ዝበለ ነቲ ዘይሰልጠነ ሰልጠነ ዝበልክዎ ድማ ኖ ንእግዚአብሔር ክንስእሎ ንኽእል ኢና ምክንያቱ ኣብ ሕልናና መታን ክመጽእ ዝበሎ እግዚአብሔር ሕልናኻ ኣብ ቃሉ ከምኡ ኢሉ እውን ኢያሱ መዓልትን ለይትን ነዚ ቃል እዚ ኣሰላስሎ ካብ ኣፍካ ኣይትፍለዮ ሽዑ መንገድኻ ቀንዓካ ኢለና እምበር ስእለይ ሰቂልካ ወይ ድማ ዝኾነ ሃዋርያ ዝኾነ ነቢይ መጽሓፍ ቅዱስ ስእሉ ሰኢልኩም ሰቂልኩም ከምዚ ጌርኩም ኣገልግሉ ከምዚ ጌርኩም ኣብ ቅድሚኡ ጸልዩ ኣይበለናን ማለት እዩ ስለዚ ዝሰልጠነ ሰልጠነኹን ሰልጠነ ሓወይ ማለት እዩ ከምዚ ሓንሳ እሲ ሰናይ ኮይኑስ ተግባራቱ ግን ሰናይ ዘይ ክኸውን ይኽእል ሓደ ሰብ ማለት እዩ ዘይ ከም ሽሙ ማለት እዩ ወይ ከዓ ድማ ሰሎሞን ኮይኑ ሰላማዊ ዘይ ክኸውን ይኽእል ማለት እዩ ሓጎስ ኮይኑስ ሓጎስ ደይ ብላታ ህይወቱ ክትከውን ይኽእል ማለት እዩ ካልእ ሰብ ድማ ሰናይ ኮይኑ ድማ ሰናይ ክኸውን ይኽእል ማለት እዩ ከም ሽሙ ሰላም ኮይና ከም ሽማ ሰላም ክትከውን ትኽእል እያ ማለት እዩ ኣብነት የደምጦ ዘለኹ ስለዚ ሰልጠነ ትኾንካ ከም ሽምካ ሰልጠነ ኹን ሰልጥን ማለት እዩ እዚ ሲ ብላክ ኤንድ ዋይት ኖርማሊ ዋላ ኮመን ሰንስ ከም ትድበልክዎ ኮመን ሰንስ ኢዝ ኖት ኮመን እዚኣ ደጋጊመ ኣለኹም ሕጂ ኮመን ሰንስ እንታይ እዩ ንኣምላኽ ክንግምቶን ክንስእሎን ብመልክዕ ሰብኣይን ሰቤትን ከነቕርቦ ንኽእል ኢና ምባሎ ሓይሽ ወይስ መጽሓፍ ቅዱስ ከም ዝብሎ ኣብ ዘይቅረብ ብርሃን ዝነብር እግዚአብሔር ከመይ ጌርና ኣሰሩ ዘይርከብ ኣምላኽ ዘይተመርማረ ኣምላኽ ዓቢ ኣምላኽ ዘገርም ብኽብርን ብግርማን ተኸበበ ኣምላኽ ከመይ ጌርና ክንስእሎ ንኽእል ክንብሎ ኣየናይ ይቐልል ማለት እዩ ወይ ከዓ ኣየናዩ ንእምሮና ምስ መጽሓፍ ቅዱስ ክኺደልና ዝኽእል ማለት እዩ ከምዚ ዓይነት ትምህርቲ ክሳብ ዘይመሃርካ ብዙሕ ሰብ ገዲፍካ ክኸይድ እዩ ማለት እዩ መጽሓፍ ቅዱሳዊ ስለ ዘይኮነ ናትካ ትንታነ ኢኻ ትቡ ነቲ መጽሓፍ ቅዱስ ኣብ ዘይላገብ ከተላግቦ ኢኻ ትፍትን ማለት እዩ ስለዚ ኣብ ሓድሽ ኪዳን ቻሌንጅ ደቕርበልካ በዘጋጣሚ ክልቴና ፊት ንፊት ክንዘራረብ ፈቃደኛ እየ ኣነ ብዙሓት ሰባት ንምንታይ ፊት ንፊት ዘይትዘራረቡ ብቪድዮ ትዘራረቡ ይብለና እንዴም ግን ኣይንን ፋለጥኒና ምስ ሰልጠነ ፐርሰናሊ ሕጂ ኣብ ቦታ ኮመንት ናይ ዋትሳፕ ቴሌፎነይ ከቐምጠልካ እየ ተደዋዊልና መዓልቲ ፈሊና ክንዘራረብ ንኽእል ኢና ዲስካስ ንገብር ማለት እዩ ብቓል ኣምላኽ ዲስካስ ምግባር ኣምላኽ እውን ይፈትዎ ስለ ዝኾነ ማለት እዩ እንታይ ክብል ጸኒሐ ቃል ኣምላኽ ይብለና ድዩ ኣይብለናን ብፍላይ ኣብ ሓድሽ ኪዳን ካ ንሕና ናይ ሓድሽ ኪዳን ሰባት ስለ ዝኾንና ኣየናይ ሃዋርያ ጴጥሮስ ድዩ ሃዋርያ ጳውሎስ ድዩ ሃዋርያ ዮሃንስ ድዩ መልእኽቲ ይሁዳ ድዩ መልእኽቲ ዕብራውያን ድዩ መልእኽቲ ዮሃንስ ድዩ ኣበይ እዩ ተጻሒፍልና ዘሎ ኣብ ወንጌላት ኣበይ ተጻሒፍልና ዘሎ ምናልባት ክጠቕሳ ትፍትን ጥቕስላ ኣብ ገላትያ ዳ ምዕራፍ 3 ክርስቶስ ኢየሱስ ኣብ ቅድሚ ዒንትኹም ከም ስቑል ኮይኑ ተሳኢሉ ነበረ ንሓቂ ከይትእዘዙ ዳ መን ዓዘመኩም ዝብሎ እዚ ፈጺምና ስእሊ ናይ ኢየሱስ ክርስቶስ ሰቂልኩም ምስ ዝብል ሓሳባት ፈጺሙ ዘይቃዶ ዘይሰማማዕ ሓሳባት እዩ ኢየሱስ ክርስቶስ በይኑ ኣብ ቅድሚ ዒንቶም መድሓኒ ኮይኑ ነይሩ ሰብ ገላትያ ከነንብቦ ንኽእል ኢና ካልኦት መጺኦም ግን ሕጊ ሙሴ ተዘይሓሊኹም ተዘይተገዚርኩም ክትጸድቁ ኣይትኽእሉን ኢኹም ስለ ዝበልዎ ንምንታይ ናብቲ ካልእ ወንጌል ናብቲ ሕጊ ናብ ግዝረት ትምለሱ ኣለኹም ንክርስቶስ ኢየሱስ ከምዚ ጌርኩም ዶ ተማሂርኩምሞ ኢኹም ንክርስቶስ ከምኡ ጌርና ዲና ሰቢኽናልኩም ከመይ ከቐልጢፍኩም ናብ ካልእ ወንጌል ተለዊጥኩም ይብሎም ማለት እዩ ስለዚ ኢየሱስ ክርስቶስ ሰኣልዎ ሲኢልኩም ኣብ ቅድሚኡ መድኃኒ ዓለም ኣቦይ እንዳበልኩም ሽምዓ አብርህሉ ኣብ ቅድሚኡ ስገዱ ወይ ካብ ቅድሚኡ ጸልዩ ዝብል ፈጺሙ ቃል ኣምላኻዊ ኣይኮነን ስለዚ ደጋጊ መብለኩም ኣለኹ ኣሕዋተይ ተመለሱ እዚ እዩ ሓቂ ቃል ኣምላኽ እዩ ሓቂ ቃል ሰብ ኣይኮነን ሓቂ ርድኢት ናይ ሰብ ኣይኮነን ሓቂ ሃይማኖትኩም ኣይኮነን ሓቂ ሃይማኖተይ እውን ኣይኮነን ሓቂ ሓቂ ቃል ኣምላኽ እዩ ሸውዓተ ግዜ ካብ እተኾልዕ ወርቂ ዝጸረየ ዝብሎ ቃልካ ካብ ወርቅን ብሩርን ዝምረጽ
ካብ ኣላፋት ወርቅን ብሩርን ሕጊ ኣፍካ ሕሸኒ ዝብሎ ቃል ኣምላኽ እዩ ስለዚ ናብ ቃል ኣምላኽ ንመለስ ክብለኩም ይፈቱ እምበኣር ናይ ሎሚ ቪድዮና ኣብዚ ክንውዳእ ኢና ሕጊ ሙሴ ንዝኾነ ሰብ ናብ መፈፀምታ ናብ ጽድቂ ኣየብፅሖን ኣብ ሕጊ ሙሴ ዝተገበረ ኣብ ታቦት ንዓና ኣይምልከተናን እዩ ኣብ ሓድሽ ኪዳን ዓመተ ምሕረት ኢና ዘለና ብታቦት ክንከይዲና ተልኩም ግን ኣብ ዝሙት ተረኸበ ብዳርብ ኣምኒ ተጨፍጭፉ ቅተል ኣለዎ ከምኡ ዝብል ሕጊ ሙሴ ዓይኒ ዘጥፈ ዓይኒ ክጠፍእ ኣለዎ ዝቐተለ ክቅተል ኣለዎ ዝቐተለ ይቕተል ዝብል ሕጊ ሙሴ ኣይጥቀመሉኒ ኣይክእሉኒ ሰብ ሃሴ ኢሉ ኸማን ሓውና ኪሮስ ደሪፉሎ ማለት እዩ ሕጂ ኖርማሊ ሲ ዋላ መጽሓፍ ቅዱስ ብዙሕ ዘይፈልጥ ሰብ ኮመን ሰንስ ገይሩ ክርድኦ ይኽእል እዩ ሕጊ ሙሴ ንዓና ከም ዘይተዋሃበ ማለት እዩ ስለዚ ታቦት ጼርና ኣብ ግዜ ጥምቀት ኣብ ኢትዮጵያ ከለናስ በቃ ኣብታ መዓልቲ ጥምቀት እቲ ታቦት ይወፅእ እንዲ ዝበሃል ሕጂ መንገዲ ይዕጾ እዩ ሕጂ ኣነ ስራሕ ክኸይድ ኣይክእልኒ ነይረ ኣብ ኮሌጅ መምህር ኮይነ ኣብ ለግሃር ከባቢ እዩ ነይሩ ስራሕና ማለት እዩ ሕጂ መንገዲ ሜክሲኮ ብኩሉ እዩ ዝዕጾ ማለት እዩ መንገዲ ስቴድዮም ኩሉ ሕጂ ከመይ ገይረ ኸይድ ገለ ይብል ነይረ ማለት እዩ እንታይ እዩ ኣይፈልጥኒ ነይረ ጋሻ ኮይነ ዳሕራይ ግን ታቦት ወፂስ መንገዲ ተዓጽዩ ኣብ ብሉይ ኪዳን ዝነበረ ታቦት መንገዲ ይኸፍተሎም ነይሩ ንደቂ እስራኤል ታቦት ክሓልፍ ኢልካ መንገዲ ምዕጻውሲ ደቂ እስራኤልሲ በዝጋጣሚ ማለት እዩ እንታይ ኢልዎም ነቲ ታቦት ተሰኪምኩም ነታ ኣጋርኩም ኣብ ዮርዳኖስ ምስ ረገጻ እቲ ምውሓዝ ዮርዳኖስ ደው ክብል ኢሉ ኣብታ ኣዳም ትበሃል ከተማሲ ደው ኢሉ ማለት እዩ ሕጂ ንደቂ እስራኤልስ መንገዲ ዝኸፍተሎም ነይሩ ኣብ ሓድሽ ኪዳን ድማ መንገዲ ይዓጹ ማለት እዩ እንታይ ኢና ንርዳእ ካብዚ ታቦት ኪዳን ንደቂ እስራኤል ተዋህበ ኪዳን እዩ ንዓና ኣይተዋህበን ንዓና ዝተዋህበና ኪዳን ብየሱስ ክርስቶስ ብመስዋዕት ርእሱ ኢለኩም እዩ ሓንሳ ንዘለዓለም ተሰዋኣልና ናይ ሓድሽ ኪዳን ሊቀ ካህና ከም ማዕርግ መልከ ጼዴቅ የሱስ ክርስቶስ እዩ ስለዚ ብየሱስ ክርስቶስ ብክህንነቱ ንዘለዓለም ካህን ኮይኑ ኣብ የማን ኣምላኽ ብኡ ኣቢሎም ናብ ኣምላኽ ክመፁ ንዝደልዩ ፈጺሙ ከድሕኖም ይከኣሉ እዩ ዝተባህሎ ገንሸል ኣምላኽ ንዘለዓለም ደጋጊምና ከይንስውእ ሓንሳ ንዘለዓለም ተሰውእ ኢልና እዩ ማለት እዩ ስለዚ ብሕጊ ሙሴ ፍጻሜ የለን ኣብ ሕጊ ሙሴ ተገይሩ ኢልካ ቀጥቂጠ ወይ ከዓ ቀሪፀ ወይ ከዓ ስኢለ ኣምላኽ ክስእሉ እየተልካ ሕጊ ሙሴ ንዓኻ ይተዋህበን ንእግዚኣብሔር ኣምላኽ ዝረኣዮ የለን ዘይግመት ኣምላኽ እዩ መላእኽቲ ንፋሳትን ኣገልገልቱ ድማ ሃልሃል ተሓውን እዮም ስለ ዝብል ቃል ኣምላኽ ንንፋሳትን ንኣገልገልቱን ንሃልሃል ተሓውን ክትስእሎም ኣይትኽእልን ኢኻ እዚ ኩሉ ምስ በልና ድማ ኣይትስኣሎም ኣይተገልግሎም ኣይተምልኮም ንኩሎም ሰራዊት ሰማይ ኢልካ እዩ ፀሓይን ወርሕን ከዋኸብትን ኩሎም ሰራዊት ሰማይ ኩሎም ከእብሎም እዩ ማለት እዩ ስለዚ ሰራዊት ሰማይ መላእኽቲ እዮም ማለት እዩ እምበኣር በዚ ክድምድመ እየ ዝኾነ ሕቶ እንተለኩም ኣብ ቦታ ኮመንት ግደፉለይ ክምልሰልኩም ክፍትኔ ወይ ድማ ኣኪበ ነቲ ሕቶታት ካልእ ቪድዮ ክሰርሕ ክፍትኔ ከምቲ ድበልክዎ ግን ክንዘራረብ ይደሊ እየ ዝብለኒ ዝኾነ ሰብ ኣም ኦፐን ዲስካስ ክንገብር ንኽእል ኢና ማለት እዩ ቁፅሪ ቴሌፎነይ ኣብ ቦታ ኮመንት ከቐምጠልኩም እየ ነዛ ቪድዮ እንድሕር ፈቲኹማ ላይክ ግበርዋ ናብ ካልእ ሰብ ክትበፅሕ ድማ ሼር በልዋ እግዚኣብሔር ይባረኽኩም ፅን ኢልኩም ስለ ዝሰማዕኩመኒ ኩላትና ከካብ መንገድና ናብ ቃል ኣምላኽ ንመለስ እግዚኣብሔር ይባረኽኩም ቤትኩም ናትኩም ዘበለ ኩሉ ብሰላም ኣምላኽ ምእታው ምውፃእ ይኹነልኩም ሻሎም